مبقاش يلبس ألذ جنب النوم. Mal. Wah, wah,
سمع الله خليه. اوكي كأر دكتور ايكو جبرالو خليت ايه ميت جيريا بخلي تركيات تسحب على تاخدي حجي اللهم تخلو ابو اشي ابو اشي تخلو تسمع በምስጋና ነው ይሁን ነው ዝምህርና ዝግዝትና እግዚአብሔር አምላክ እሞ ዝፈርይ ፍረ ቃል አምላክ እግዚአብሔር ክምህረና ቅዱስ ፈቃድ ይሁን ሎማዓንቲ ከምቲ መርሓ ግብርና ዝሓለፈ ኣብ ቱፍ አቤት አቤት ሚት ጌርን ለዶክተር ይስማዕ ኣለኹ ዶ ወዚ ማይክሮፎን ስለ ዝገበርናዮ ዩቱብ ኢልናሲ ብጣዕሚ ዘይገብራሉ ምስሊ ንረብሸና ኣሎ ፅቡቅ ራይ ራይ ሶም ራይሽ ራይ መምህር ተክለ ማርያም መዝሙር 130 ማንኤል ሓውና 131 ራሄል ተላምስኻ ከዓ 132 ኦኬ ህይወት 132 ካልእ ምን ኣሎ ኣይርእን እየ ዘለኹ ሰብ ሙሉ መድሃኒ ዓለም ኣላ 133 ዓይነ ዓለም 134 ህይወት ሂብና ኢና ምሕረት 137 ኣቲ 138
ናራይ ተክለ ማርያም 141 አማን 142 ዶክተር ጽጋብ 146 ሙሉ 147 አይነ አለም 148 አቡ አሺም ወንጌል ሉቃስ ዋል ሰብ ዘይውዳእ ብታት ጸሎት እንሆ ኣብ ቅድሚት ቕኑዕ ፈራዲ ክቐውም ተዳልየ ኣለኹ። እታ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብዝሒ ኃጢኣተይ ርዕድን ቅጥቀጥን ኣለኹ። ግን ከነፍሴ ጌና ኣብ መሬት ነብሪ ካብ ሃለኹ ተነስሒ ምክንያቱ መሬት ኣብ መቐብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ኣብ ድቃስተይኪ ተንሲእኺ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ንኣብን ወልድን መንፈስ ቅዱስን ምስጋና ይኹን ሎሚ ንኹሉ ሰዓን ዘለዓለም ዓለም ኣሜን። መዋዕል ሰብ ዘይውዳእ ምሕረት ወይታቲ ንዕዘብ ነሱ ብልብኽ እንድገሞ እዚ ሕጂ ድህበክን ዘለኹ ከዓ ዓዊልክን አንብባልና ታቲላት ከምሽ መዋዕል ሰብ ዘይውዳእ መዋዕል ሰብ ዘይውዳእ ከንብበልና ዝኽእል ዝኾነ ሰብ ንብሎ ጽቡቕ ሙሉ والبقشي باش تسفى
باي مرقت.
بين الرثاء دقيمة خميس أنيهم بس أكيد صح أنا يخلنا يتبونا زغلوا بوتاتنا حزمو زلو في بيت كريستياننا أبي سرتها أبيو ناخ أبي حزنا يلنا نصنع ناي قدين سلا زخونه نوته هيوت قدينا هيوت نام رحلة فداليات المازل مصحف أبقى أبوتات مبرهي نقوبنا يمكن مدب جميل أمو أنا خالو ما أنت كوب زي حي فدالهم بعد ميجن يا وهبتني طفلي جبري قلت تذكروني حجها ترين دلهم أباس بتقط أو إندي أخينا كندبي مرجيت هيك لاني راح يدير أخوان نبزئرهم أنا الرئيد حن جازل له خوته خم مدرخ صبلي أبتاع مدرخ تخون إذا سلزي متأخذ يا أخي نحط رابيله أبت مدرخ أبوتات تقف حلنا يوم كله رايلو ما عندهم فقد أملاخ كم في أبوتات كمهرنا زغنيو بيت كريستياننا في source of teaching ناي بيت كريستياننا تمرتا كابيو منش نايتا بيت كريستياننا وكسلو نخت مهرلو كندي موكسي أزخنا نجراتي انتايو قدامي مصحف قدوس كم زخنا زحلفه نجيرومنا كونو تسفا قبر بدحريو توفيتي أبو أشيخات جميروم اللو توفيت مالك توفيت انتاي مالت مخانو نجيرومنا أم حواريات كما يجيروم نكريستوس يملخوون يروم كما يجيروم سبؤون دومون يغرسون يروم كما يجيروم نأملاخ نتنزفت روم أملاخ ورشب قبروون يروم مملاخ إذا كله أبو توفيت أبونا قليس أبونا مبل سالساي سريعنا يزلنا أبوتات بيت كريستيان أبوتات بيت كريستيانات غوبائي الداسي ديما أيكون لابلت بيت كريستيان نزخلو كم مسرت ناي تمهرتي ممهاري مسرت زخونة source of teaching منش ناي تمهرتي ناي بيت كريستيان كابزيوم زمج أيو إلى بيت كريستيان تستمرنا مالك لو معنكي نريو أرستي أبوتاتن قدسانن بيت كريستيان كلهم تيوم ادمي لو معنكي نريوم أبوتات أب سلسة كفيلنا هنريوم نخيلنا أب نايسيان فادرس وأب نيكيا زنبرو أبوتاتن ادمي قوبا نيكيا زنبرو أبوتاتن دحرقوا بأينك يا زنبرو أبوتاتن جيتهم أبوتات نبلهم التن أورينتال ويكا زي كلك إدا ناويان بحالا بيت كريستيانات حساب قبائي كلك إدون كدمي كلك إدون زنبرو أبوتات رحيا كم أبوتات لا تقبلهم.
እተን ካልኦት ቤተክርስቲያናት ከም በዓል ናይ ካቶሊክ ቤተክርስቲያን ግን ክሳብ 700 ለዘመን ዝነበሩ አቦታት ከም አቦታት ገይረን ይቅበሎም ሕጂ ናብቲያ መጽሐፍ ወስዶኩም ምሳይ ከተንብቡ መታ ኣብቲያ ተዳልያትና ደላ መጽሐፍ እንደርሒስኩም ኣለኹም ንዓ ሓንቲ ግዜ ከነንብባ ኢና እሞ ካብኡ ክንከይድ ኢና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን አቦታትን ቅዱሳንን ቤተክርስቲያን ነቶም ቃል አምላኽ ዝነገርኩም መራሕትኩም ዘክርዎም መወዳእታ ንብረቶም እናተቃመጥኩም አሰር እምነቶም ሰዓቡ ዕብራውያን ምዕራፍ 13 ፍቅሪ 7 ምዕራፍ 6 ፍቅሪ 11 ሳብ 13 ክልተ ግዜ ጠቂስና ኣለዉ መጽሓፍ ካብቲ ብዙሕ ካብኦም ክንመሃሮ ዝግበአና ከዓ ንመጽሓፍ ቅዱስ ብኸመይ የንብብዎን ይርድእዎን ይነብሩሉን ይምህሩሉን ከም ዝነበሩ ንውዲት ሰይጣን ብኸመይ የለልይዎን ይዋግእዎን ይስዕርዎን ከም ዝነበሩ እዩ ገሊኦም ቅዱሳን ንሰይጣን እናጸፍዑ ንሰማያት ዓርጉ ከለዉ ገሊኦም ከዓ ኣብዞም አቦታት ውን ኢልና ዝጽዋዕናዮም ማለት ቅዱሳን ኢልና ግና ይጽዋዕናዮም አቦታት ኣብቶም አቦታት ቅዱሳን አቦታት ኣለዉ አቦታት ቤተክርስቲያን ከዓ ዝበሃሉ ሕጂ ንዖም ብኸመይ ገይሩ ገልጾም ኣሎ ገሊኦም ከዓ ክንፎም እናሰላለዐ ብኸመይ ንምድሪ ከም ዝድርብዮም ከምኡውን ኣብ መንፈሳዊ ውስነቶም ዝጥቀምሉ ዝነበሩ ሰማያዊ ጥበብ ንዝተጋገዩ ንምምላስ ንዝወደቁ ንምትንሳ ንዝተሰብሩ ንምዝናን ንዝጠፍኡ ንምድላይ ኣብ ከቢድ ጸገም በመውዳቕ ነቲ እምነት ደው ክብል ዝገበሩ አቦታት እዮም እዚኦም አቦታት እዚኣቶም ዶክትሪን ወይ ከዓ ትሪኒቲ እንታይ እዩ ከመይ ጌርካ ተጠመቕ ጥራሕ ዘይኮነ ውሽጣዊ ሰብነትና ከመይ ጌርና ድሕነት ንረክብ እቲ ስጋና ነቲ መንፈስና ክዋግኦ ከሎ መንፈስ ካብ ስጋ ከም ዝሕይል ጎይታ ስለ ዝነገረና ከመይ ጌሩ እቲ ዝሓየለ መንፈስ ንስጋና ክስዕሮ ኣለዎ በዚ መንገዲ ገይሮም ከዓ ምሂሮሙና እዮም ካብዞም አቦታት እዚኣቶም ማለት ካብዚኦም ኣብ ቃሎም ካብ ህይወት ኢና ንምሃር ኣብ ቃሎምን ካብ ህይወቶም ብዙሕ ዝዛረብሉ ግን ዘይግብርዎ እዞም አቦታት ኢልናዮም ዘለና ግን ህይወቶም ምስኡ ተማዕራሪ ዝኸደ ሓንቲ ካብ አቦና ቅዱስ ሲፕሪያን ኣብ 250 ዝነበረ ከንብበልኩም እየ ዝጸሓፋ But for us beloved brethren who are philosophers not in words but in deed and do not put forward our wisdom in our dress but in truth we do not speak great things but let's live great life ዝቦዚ እቲ ጥበብናሲ ሰባት عيني يا مبراتي بزح يسنحو التببنا سبات كريئو خم كدان زي كنا خنكدنوسي بحق اننبرلو سبات متان كستمقروا اب حق نرئيو تتببنا مال ان عبيت نجرات مزراب زي كونس عبي هيوت ننبر عبيت نجرات تزاربو بوتات نيروم جن هيوت سلازي نبرلو ولا حنت بيت كريستيان كتقما يكلني التنت بيت كريستيان زتقمان تطو زبلان هيوت نيا بوتات انابابروم يمال سلازي انت يبلنا له
ካብዚኦም ካብ ቃሎምን ካብ ህይወትን ኢና ንምሃር ነቲ እምነትና ከዓ መወከሲ ኮይኖም ንኣብነት ገለ ጥቕሲ ናይ መጽሓፍ ቅዱስ ንምትርጓሙ እንተኸበዱና ነዞም ናይ ኣቦታት ጽሑፍ ብምንባብ ክንርዳእ ንኽእል ኣቦታት ንኹሉ ሕጂ ንሓቶ ሕቶታት ቀደም መሊሶም እዮም ስለዚ ዝኾነ ሕጂ ዝተሓተተ ሕቶ ኣብዚ ናይ ኣቦታት ቤተ ክርስቲያን እንታይ ኢሎሞ ኢልካ ግዜ ረኺብካ ከተንብቦ ክትውድኦ እውን እንተኽኢልካ ዘይውዳእ እዩ ንሳቶም ዝፅሓፍዎ ጽሑፍ ብዙሕ እውን ዝጠፍአ ኣሎ እቲ ቤተ ክርስቲያን ዝረኸቦቶ ጥራሕሲ ሕጂ ኣቦታት ቤተ ክርስቲያን ክሳብ 120 ቮሊምስ ዝኸውን ቅድሚ ጉባኤ ኒቅያ ዝነበሩ ኣቦታት ቤተ ክርስቲያን ዓቂባቶላ ክሳብ ሕጂ ምሳና ዘሎ ማለት ዝጠፍአ እውን ብዙሕ ኣሎ ስለዚ እዚ ምሳና ዘሎ ጥራሕ ኸማን ኩሉ ንዕኡን ተንቢብናዮ ኩሉ ሕቶታት ናይ ስነ መለኮት ሕቶታት ይኹን ናይ ህይወት ሕቶታት ይኹን ክምልሰልና ይኽእል እዩ ዝብል ዘሎ እቶም ኣቦታት ዝበሃሉ ኣብተን ናይ መጀመርያ ክሳብ 3 ወይ 4 በዘመን ዝነበሩ ኣቦታት እዮም 350 360 ክሳብ 450 ክሳብ 460 ዓመተ ምህረት ዝነበሩ ኣቦታት ማለት እዩ ከም ኣብነት ክንጽፈሉ ዓመተ ምህረት እዚኦም ብሰንኪ እምነቶም መከራ መቕጻዕቲ ሞት ኮታ ኩሉ መስዋዕትነት ዝተቐበሉ ኣቦታት እዮም ካላ ቴክኖሎጂ ኩሉ ጽሑፎም ብግቡእ ተሰኒዱን ተጽሒፉን ስለ ዘሎ መወከሲና እዩ እቲኦም ምስ ሃዋርያት ዝነበሩ ኣቦታት ንሃዋርያት ብገጽ ዝረኣይዎም ኣቦታት ጽሑፎም ምሳና ኣሎ ካብዚ ዛዕቢ ጸጋ እንታይ ኣሎ መለክዒ ናይዞም ቅዱሳን ኣቦታት ክትብሎም ኮላ ቤተ ክርስቲያን ከመይ ጌራ ትልክዖም ንሕና ዘይኮንና ንልክዖም ቤተ ክርስቲያን ከመይ ጌራ ኣለኪዓስ ኣቦታት ኢላቶም ኢና ንብል ዘለና እዚ ዝመለክዕ እዚ ንሕና ክንጥቀመሉ ይኮነን ተዋሂብና ዘሎ ቤተ ክርስቲያን ኣቦታት ኢላ ክትሸሞም ኮላስ ብኸመይ ጌራ ኣለኪዓቶም ቁጽሪ ሓደ ቁኑዕ እምነት ነይርዎም ዶ ቁኑዕ እምነት ኣለዎም ዶ ካልኣይ ከዓ ቁኑዕ ስነ ምግባሮም ህይወቶም ከመይ ነይሩ እዚ እውን ይርአ ሳልሳይ ከዓ ጥንታውነት ኣብዚ ሕጂ ኢልናዮ ዘለና ክፍለ ዘበን ኣብዚ ውሽጢ እዚ ክፍለ ዘበን ዝኣትዮም ነይሮም ዶ ንሕና ሕጂ ዘይ ኬልሴዶናውያን ናን ኬልሴድያን ዝበሃል ቤተ ክርስቲያናት እዚ አንቲኩቲ ካብ 3 ክሳብ 4 ክፍለ ዘመን ጌርና ያለና እተን ናይ ኬልቄዶን ዝነበራ ቤተ ክርስቲያናት ከዓ ክሳብ 700 ዓመት ዝነበሩ ኣቦታት ከም ኣቦታት ተቐቢሎሞ رابعي كا حبراوي تقبلنت ببيت كريستيان دي زعبي ملكعي زي أقول 4 بيت كريستيان سي حبر ناي بيت كريستيان تحبرت ناي بيت كريستيان سي أبوي لا تقبلاتهم ده ولا زغل هيوت هاليوم زغل أنتيكويتي انترنت أورثوبراكسي أورثودوكسي هاليوم بيت كريستيان أبروف زي بلتهم أبوتات كخنو هيكولون يوم لذي بيت كريستياني أنا كله تعيو ملكعنا بيت كريستياني أمود أدها أبروف تقبلوها بيت كريستياني لذي بيت كريستيان كتبها كلها نصهم بعلم يوم بعلم تم أبوتاتي كما أبنى تقريب النازلو قدوس يوحنس أفورك قدوس غرغوريوس قدوس أثناتيوس قدوس أغناطيوس
ኢልና ኣሎ እጂ ንኹላቶም ቅዱስ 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 ክንእትወሎም ኣለና ምክንያቱ ኣቦታት ዝበሃሉ ቅዱሳንን ቅዱሳን ዘይኮኑን እውን ኣሎ እጂ እዚኦም ኣብዚ ንሪኦም ዘለና ከም ኣብነት ተጠቂሶም ዘለዉ ኩላቶም ቅዱሳን ኢላ ትፅውዖም ቤተክርስትያን እዩ ቅድሚ ሽሞም ሴንት ዝብል ኣለዎ ማለት እዩ እዚኣ ሒዝናያ ዘለና መፅሓፍ ነዚ ክንብሎ ዝፀናሕና ሒዛትልና ኣላ ማለት እዩ ሕጂ እቲ ቅድሚ ኒቅያ ቅድሚ ጉባኤ ኒቅያ ዝነበሩ ኣቦታት ባዕል መን እዮም እቶም ኣቦታት ብጣዕሚ ብዙሓት ስለ ዝኾኑ ንሎማዓንቲ ምናልባት ቅድሚ ጉባኤ ኒቅያ ዝነበሩ ኣቦታት ሓደ ሓደ እንተሪኢና ኢና ማለት ካብ መጀመርታ ኣቦ ኢልና ንፅውዖ ናይ መጀመርታ ኣቦ ካብ ሃዋርያት ሴንት ክሌመንት ኦፍ ሮሚ ቀለሜንጦስ ንብሎ ክልተ መፅሓፍቲ ፅሒፉ ቀዳማይ ቀለሜንጦስ ካልኣይ ቀለሜንጦስ እንዳበለት ቤተክርስትያንና ትሽይሞ ክሌመንት 1 and ክሌመንት 2 ካብቶም ምስ መፅሓፍ ቅዱስ ክኣትዉ ኣብ ብዙሕ ዝርርብ ናይ ቤተክርስትያናት ዝነበረ መፅሓፍ ማለት እዩ ዝፀሓፈ ኣብ ሮማ ዝነበረ ኣቦ ንጳውሎስን ንጴጥሮስን ብዓይኑ ዝረኣዮም ስልጣን ናይ ኣቦነት ከዓ ካብኦም ዝወሰደ ቀዳማይ ኣቦ ኢላ ጽውዖ ብሚእቲ ከባቢ ሚእቲ ክፍለ ዘመን ዝነበረ ክሌመንት ኦፍ ሮም ንብሎ ማለት እቲ ካልኣይ ኢግናጢዮስ ኣብ አንጾኪያ ዝነበረ ኣቦ ሃዋርያ ወይ ከዓ ረድኢ ንብሎ ወደ መዝሙር ናይ ቅዱስ ዮሐንስ ፍቁረ እግዚእነ ኢየሱስ ክርስቶስ ዝነበረ እዩ ኢግናጢዮስ መጽሐፍቲ ጽሒፍ እዩ ካብ አንቲዮክ ናብ ሮማ ንሰማዕትነት ንመስዋዕቲ በእምነት ክርስቶስ ክርስቲያን ብምዃኑ ንመስዋዕቲ ንሰማዕትነት እናተጓዕዘ ከሎ ኣብቲ መንገዲ ጥራሕ 7 መጽሐፍቲ ከም ዝጸሓፈ ቅዱስ ታሪኽ ይነግረና ማለት ሳልሳይ ፖሊክራፕን ንሐዋርያ ቅዱስ ዮሐንስ ብዓይኑ ዝረአዮ ምስ ሐዋርያ ቅዱስ ዮሐንስ ኣብ 1 ዓመተ ምህረት ዝነበረ ማለት ሐዋርያ ቅዱስ ዮሐንስ ካብቶም ዝነውሐ ዕድመ ኣብ ዝመሬት ዝገበረ ካብቶም ሐዋርያት እጂ ፖሊክራፕ ካብቶም ምስ ሐዋርያት ብገጽ ዝተረኣዩ እዩ ማለት እዩ ፓፒያስ ከዓ ሳልሳይ ካብቶም ደቀ መዝሙር ናይ ቅዱስ ዮሐንስ ተባሂሎም ዘለዉ ኣቦታት ፓፒያስ ንብሎ ማለት እዩ ፓፒያስ ዝጸሓፈ ብዙሕ መጽሓፍቲ ነይሩ ናይ ፓፒያስ መጽሓፍቲ ግን ወል ሓደ ሰርቫይቭ ዝገበረ የለን ቤተክርስትያንና ይረኸቦቶን መጽሓፍቱ ማለት እዩ እዚኦም ሰለስቲኦም እዚኦም ኣርባዕቲኦም ጥራሕዮም ንሐዋርያት እዮም ካብ ኣቦታት እዚኦም ኩላቶም ከዓ ቅዱስ ክሌመንት ኦፍ ሮም ቅዱስ ኢግናጢዮስ ቅዱስ ፖሊክራፕ ቅዱስ ፓፒያስ ነው እዚኦም ከምዚ ኣብዚ ምእተው መጽሓፍትና ጠቂስልና ዘሎ እንታይ ኢልና ዘሎ ኣቦታትን ቅዱሳንን ቤተክርስቲያን ይልና ኣቦታትን ቅዱሳንን ቤተክርስቲያን እዚኦም ኣርባዕቲኦም ሐዋርያት ብገጽ ዝተረኣዩ እቲ ናይ ሐዋርያት ትምህርቲ ከዓ ብእዝኖም ዝሰምዕዎ ስለዚ እቲ ሃይማኖትናስ
ከመይ ጌርያ ብሰንሰለት ካብ ክርስቶስ መጽያ ዝተቆረጸ ነገር ከም ዘየለ ማለት እዞም ኣርባዕተ ቦታት እዚኦም ካብቶም ዝጽሓፉ ኢና ንዛረብ ዘለና ዘይጽሓፉ ቦታት ብዙሓት ነይሮም በሽሓት በማየት ዝቁጸሩ ኣብቲ መጽሓፍ ቅዱስና ጥራሕ ኸማን ጳውሎስ ዝመሃሮም 1000 2000 3000 እንዳበለ ነገረና ነይሩ እዞም ንዛረበሎም ዘለና ቦታት ንሳቶም ጥራሕ ኣሚኖም ማለት ይመስለና እቶም ብዙሕ ታሪኽ ናይ መጽሓፍ ቅዱስ ዘየንበብና ዝዛረብ ዘለኹ እምበር መብዛሕትኩም ትፈልጥዎ ኢኹም ብዙሓት ኣብቲ እምነት ነይሮም እዚኦም ግን ብዛዕባ ጸሓፍቲ ኢና ንዛረብ ዝጸሓፉ ኣቦታት ካብቶም ዝጸሓፉ ኣቦታት ብዓይኒ ምስ ሐዋርያት ዝተረኸቡ እዚኦም 4 ጥራሕ እዮም ቅዱስ ኢራኖስ ሐዋርያ ወይ ከዓ ኣገልጋሊ ረድኢ ናይ ፖሊካርፕ ነይሩ ብድሕሪኦም ዝመጽእ ኣብ 160 ዓመተ ምህረት ቅዱስ ኢራኖስ ብጣዕሚ ብዙሕ መጽሓፍቲ ይጽሒፉ ጃስቲን ደ ማርቲር ውን ኣብ 150 እዚኣቶም ሕጂ ጃስቲን ዘ ማርቲን 300 ካብቲ ዝጸሓፉ መጽሓፍቲ 330 ካብ መጽሓፍ ቅዱስ ጥቕስታት ኣለዎ ጥቕስታት ጥራሕ ኮት ዝገበሮ ማለት ካብቲ ንሱ ዝጸሓፉ መጽሓፍ ኢራኒዮስ ከዓ 1819 ካብዚ ሕጂ ንሕና 27 መጽሓፍቲ ሒዙ ዘሎ ሓድሽ ኪዳንና ዝጠቐስዎ ጥቕስታት ኣቦታት እዩ እግረ መገድና ከዓ ዘርእየና ዘሎ ማለት ክሌመንት ኦፍ አሌክሳንድሪያ ኣብ 180 ዓመተ ምህረት ይመጽኡ ክሌመንት ኦፍ አሌክሳንድሪያ ከዓ 200 ኣብዚ ንጥቀመሉ ዘለና ሓድሽ ኪዳን ኣብቲ መጽሓፍቲ ንሱ ዝጸሓፈ መጽሓፍቲ ጥቕስታት ካብ መጽሓፍ ቅዱስ ጠቒሱሎ እዚ ኣብ መጽሓፍ ቅዱስ ብጥቕሶም ጥራሕ እውን ነታ መጽሓፍ ቅዱስ ካልኣይ ግዜ ክንሰርሓ ንኽእል ኢና ካብቲ ዝጠቐስዎ ጥራሕ ቶርቱሊያን ሕጂ ኣቦይ ንብሎን ኢና ኣቦይ ግን ቅዱስ ኣቦይ ንብሎን 190 ዓመተ ምህረት ይመጽኡ ኣብ ካርቴጅ ወይ ከዓ ኣብ ቱኒዝያ እዩ ወሊዱ ኣብዩ እውን ይምህር ነይሩ 7258 ጊዜ ጥቕስታት ጠቒሱ ማለት ከይተደጋገመ ማለት ሂፖላይቶስ ናይ ሮማ ከዓ ድሒሩ 120 ዓመተ ምህረት ዝመጸ 1378 ጥቕስታት ካብ መጽሓፍ ቅዱስ ጠቒሱ ሂፖላይቶስ እውን ቅዱስ ኣቦ ኣይንብሎን ኢና ኦሬገን ናይ አሌክሳንድሪያ 17922 ጥቕስታት ካብ መጽሓፍ ቅዱስ ጠቒሱ ዳርጋ ብዙሕ ዳርጋ ሓደ ሲሶ ናይቲ መጽሓፍ ቅዱስ ጠቒስዎ እዩ ማለት እዩ ኦሬገን ካብቶም ዝዓበዩ ስኮላርስ ናይ ቤተክርስትያንና እዩ ቤተክርስትያንና ከዓ ምስ ኣቦታት እያ ትሰርዖ ግን ቅዱስ ኣቦ ኣይበለቶም ምክንያቱ ካብቶም ዝጸሓፎም ጽሕፈታት ቤተክርስትያንና ህጸት ስለ ዝረኸበትሉ ማለት እዩ ቤተክርስትያንና ከመይ ጌርያ ነዞም ኣቦታት እዚኣቶም ኣቦታት ይላሉ ኣቦ እንታይ ማለት እዩ ንዓለም ለኻ ቤተክርስትያን ፓትሮሎጂ ኢሎም ዘጽንዕዎ ፓትሮ ማለት ኣቦ ፔትሮ ካብ ዝብል ናይ ላቲን ቃል ወይ ከዓ ፓትሮ ናይ ግሪክ ፓትሮሎጂ ስለ ኣቦታት ዘጽንዕ ፓትሮሎጂ ኦፍ ናይ ቤተክርስትያን ቸርች ኦፍ ፋዘርስ ማለት ስለዚ ስለምንታይና ኣቦታት ንብሎም ኣቦታት ኢላቶም ቤተክርስትያን ብኸመይ ኣቦታት ኢላቶም ወከሲኣ ባዕሉ ጎይታና ኢየሱስ ክርስቶስ እውን አብርሃም አልዓዛርን ነዌን ምስ ሞቱ ክልቲኦም ነዌ ኣቦይ አብርሃም ኢሉ ጸውዖ
يبلنا له أبراهام أبوه خين سماوة أبوه خين زي كونه ناي مريت أبوه سلازي نبري حواري قدس باولوس ونبعلو نسو بعلو سلازي مهارم أنا أبوهم يلو أبو نخبلوون بعلو كم نفسه أبوهم كم زخنون أبتش حفاتو يرئنا سلازي بيتكساننا أبوتات كلهم كلها ما بجسي الله بحفشة كبي أقولنا خمسة أب مونجو جويتان بيتكريستيان زول حبرت وجويتا يسوع كريستوس أب مونجو هوارياتن أبوتاتن كنوع كمون حيال متأسسر كم زول يا بيتكريستيان نتأمل أبوتات تدي اللو هواريات يلون مالك لذي بجويتا بيسوع كريستوس نقدسان زتحلالة أمنات كمون تولد كله زي تبرزت صحف حق أني خمون زي تلوت أمنات تركبنا حب إيدي حواريات بمن قدي قدسان أبوتات إلى بيت خسيانات أمن حب إيدي حواريات بمن قدي قدسان أبوتات حواريات نبعلو صحفات أي تقلت الله من نيرو نابنت أبتي أب لوكاس 24:45 كان نبتخينا نسودما إزي إتي مساخم زلو أب حق موسين نبياتن مزموراتن بزعباي تزحف كله تفتصم يقبؤو إيو إلى زنقركم علي إيو بلوم شعون التنصحفات تستوعلون أمرهم كفتلهم ما كريستوس حسار مكرا خصقب ثالثيت معلتون كموتان كتنسى بسمو خا ننسحن حدقت حاجاتن كاب يورشليم جميرو اب كلهم احزاب كسبخ صحف ايو بزن نسخاتكم مسكر إيهم انه انا تسفى ابوي تسدلكم ايه نسخم جنا قبل على حيل حساب تلبسو اب كتما يورشليم صنحوا لهم نوز أدمّا خساب بيتانيا وسدهم إيدو العلون باروهم نهواريات مس باروهمن أمرهم مسكفة اللومن نتصحفات كرد أو جميرهم نتصحفات كا لك توم نتوم دك مزامرتون كرد أوهم جميرهم نتوم تاكسس هيرس وي بدحريام زموجو تعبتهم إتروس كا اتتسفى نأخذكمن ندقكمن نتوم أبرحق زلو كلهم እግዚአብሔር أملاخنا ዝጽውዖም ዘበለን እዩ እተዋሃበሞ ተነስሑ እንዳበለ ይሰብኽ ነይሩ ንዓኻትኩምን ንደቅኹምን እጂ እቲ እምነት ወይ ከዓ እቲ ተስፋ ናብ ደቆም ናብ ኔክስት ጀነሬሽን ክሓልፍ ከም ዘለዎ ብመንከ ብኡሙናት ከምቲ ጎይታ ንኡሙናት ዝሃቦ ሐዋርያት ከዓ ንኡሙናት ክህብዎም ኣለዎ እጂ ነዞም ኣቦታት እዚኣቶም ቤተክርስትያን ዘይትፈልጥ እንተኾይና ኣቦ ዘይፈልጥ ርስቲ እውን የብሉ እና ኣብቲ ውሽጢ ቤተክርስትያን ደቂ ቤተክርስትያንና ክንብል ከለና ኣቦታትና ክንፈልጥ ኣለና ኣቦታትና ዘይንፈልጥ ነርና እንተንኸውን ታ ቤተክርስትያን ናትና ክንብላ እውን ኣይምኽኣልና ነርና ስለዚ ቤተክርስትያን ኩሉ እቲ ሰንሰለት ከመይ ገይሩ ካብ ሐዋርያት መጺኡ እቲኦም ኣቦታት እውን ልክዕ ከምቶም ንኣብነት ክሌሜንት ናይ ሮማ ከምቲ ጳውሎስን ጴጥሮስን ገይሮም ዝሃብዎ እንተዘይመሃረ እቶም ብድሕሪኡ ዘለዉ ካብ ጳውሎስ ዝመሃሮ ትምህርቲ ኣይመሃረን ከማን ዋላ እንዳፈለጡ ከለዉ ኣብ ትሕቲ ጳውሎስን ጴጥሮስን ከም ዝተመሃረ ክሌሜንት ናይ ሮማ እናፈለጡ ከለዉ ናቶም ውሉድ ኣይኮነን ምበልዎም ከምኡ ዝነበሩ ቦታት ብዙሓት ነይሩ ኣብ ትሕቲ ፖሊክራፕ ዝተመሃረ ሄቴን ልክዕ ከምቲ ፖሊክራፕ ዝመሃሮ ገይሩ ስለ ዘይመሃረ
ولا እኳ ተማሃራይ ናይ ፖሊክራፕ ይምበር ግን ከምቲ አቡኡ ገይሩ ዝመሃሮ ኣይመሃረን ስለዚ ከምቲ አቦታቶም ገይሮም ዝመሃርዎም ዶ ምሂሮም ሐዋርያት ከምቲ ጎይታ ገይሩ ዝመሃሮም ዶ ምሂሮም ስለዚ እታ ናይ በሐቂ ጎይታ ዝመሃራ ቃል ብኡሙናት ጌራ ናባና ንኽትበጽሓ እቲ ናይ ክርስቶስ ተልእኾ ነይሩ ኪዱ ክብሎም ከሎ ነቲ ዝመሃርኩኹም ብልክዕ ክሳብ መጨረሽታ ዓለም ኣብጽሕዎ ብመን ብኡሙናት ጌርኩም እዚ መጽሐፍ ቅዱስ እዚ ንሕና ሕጂ ሒዝናዮ ዘለና መጽሐፍ ቅዱስ ኣብዞም ጊዜ ቅድሚ ኒቅያ ዝነበሩ ኣቦታት ኣይነበረን ገሊኦም ኣብ ከባቢ ቆሮንጦስ ዝነበሩ መልእኽቲ ቆሮንጦስ መልእኽቲ ሐዋርያ ጳውሎስ ናብ ሰብ ቆሮንጦስ አንቢቦም ድሒኖም ብኡ ሞይቶም ብኡ ነይሮም ብኡ ትንሳኤ ጽበዩ ነይሮም ንሳ ንባዕላ ሓንቲ መልእኽቲ ኣብ ከባቢ ሮማ ዝነበሩ ክርስቲያን መልእኽቲ ሐዋርያ ጳውሎስ ናብ ሰብ ሮማ አንቢቦም አሚኖም ብኡ ንክርስቶስ ሲዒቦም ገሊኦም መምሃራን ኮይኖም ገሊኦም አቦታት ኮይኖም ስለዚ መጽሐፍ ቅዱስ ብዘይ ናይ መንፈስ አቦታት ክስበኽ ኣይከኣልኒ ስለዚ አኻ ቤተክርስቲያን አቦታት ኢላ ትጽውዖም ብዘይ አቦታት ከዓ መጽሐፍ ቅዱስ ክትሰብኮ ስለዘይ ትኽእል እቲ ምንጪ ናይ ትምህርትና ኢላ ትጽውዖ ቤተክርስቲያን አቦታትን ስርሖምን ናብርኦምን ትውፊት ማለት እዩ በሓንሳብ ሓደ ርእሲ ስለዚ አቦታትን ስርሖምን ናብርኦምን ከመይ ገይሮም ቆርቡ ነይሮም ከመይ ገይሮም መቅርቡ ነይሮም ከመይ ገይሮም ዝምሩ ነይሮም ከመይ ገይሮም መስግኑ ነይሮም ከምቲ ንሳቶም ዝነበርዎ ክንነብር ኢና ተጽውዕና ቀዳማይ ጢሞቴዎስ ምዕራፍ 3 ቁጥሪ 15 ተንቢብና ናባኻ ቀልጢፈ ከም ዝመጽእ ተስፋ እናገበርኩ እዚ እጽሕፈልካ ኣለኹ እንተደንጉኹ ግና ኣብታ ቤተ አምላኽ ማለት ኣብታ ሓቅን ዓንድን መሰረትን ዝኾነት ማሕበር ህያው አምላኽ ከመይ ክትገብር ከም ዝግባእካ ክትፈልጥ ፈቱ ኣለኹ ከምዚ ገይሮም የምልኢኹሞ ከመይ ክትገብር ከም ዝግባእካ ክትፈልጥ ፈቱ ኣለኹ ንሓደ ሃናፂ ክሰዱ ከለኻ በዓል ሞያ ከም ዝኾነ መጀመርታ ክትፈልጥ ኣለካ ኣየን ድሕሪ እንታይን ከም ዝስራሕ ወልሓደ ዝሓባእኹልኩም ነገር የብለይን ኩሉ እቲ ምስጢር ክርስቶስ ወልሓንቲ ሓበልናን ሐዋርያት እውን ንዓና ኣይሓብኡልና ዝሓለፈ ሰንበት ዝቐደስናዮ ቅዳሴ ናይ አትናቴዎስ ሐዋርያት ኩሉ እቲ ከመይ ገይሮም ከም ዘምለኽዎ ኣይሓብኡልናን ኩሉ ነጊሮምና ይብል ነይሩ ኣብቲ ቅዳሴና ማለት ስለዚ ከመይ ክትገብር ከም ዝግባእካ ክትፈልጥ ፈቱ ኣለኹ ስለዚ እዚኦም ኩሎም አቦታት ንብሎም ዘለና ከመይ ክገብሩ ከም ዝግብኦም ብሐዋርያት ኩሉ ትሬይንድ ኮይኖም እዮም ስኪልድ እዮም ብኩሉ ብፍልጠትን ብመጽሓፍን ብእምነትን ብኩሉ ዝዓበዩ አቦታት ሐዋርያ ጳውሎስ እንታይ ኢሉ ብክርስቶስ አእላፋት መዕበይቲ እኳ እንተኣለውኹም አነ ብክርስቶስ ኢየሱስ ብወንጌል ወሊደኩም እሞ ብዙሓት አቦታት የብልኩምን አነ አቦኹም እዩ ዘሎ እቲ ካልእ አዘራርባ ማለት ስለዚ አቦታት ቤተ ክርስቲያን
كم بحجي كنا نقول أنحنا كله هيوتهم كله እምነቶም አካይዶኦም ቤተክርስቲያን መዚና አቦታት ይላል እዝናቶም ጽሑፍ ከዓ እቲ አቦታት ዝጽሐፍዎ ጽሑፍ ልክ ከም መጽሐፍ ቅዱስ ጌራ ተቀበሉ ቤተክርስቲያን ናት ካቡይ መጽሐፍ ቅዱስ ነበር ኣብዚ ንሳቶም ዝነበርዎ ጊዜውን ካልኦት ዘይኣመንቲ ንወንጌል ክርስቶስ ንኽቕይሩ ካልእ ወንጌል ዝሰብኩን ነይሮም እዮም ነዚኦም ውን በቦታት ገይሮም እዮም እዞም ጽሑፋት እዚኣቶም ናይ አቦታት ጽሑፋት ስለ ዘለው በቲ ናይ አቦታት ጽሑፋት ብድሕሪኦም ዝመጹ አቦታት ውን ከለለይዎም ኢሎም ማለት ነው جي أبوتات بيت كريستيان كمزي هلا أي كمي جرا بيت كريستيان كفيلاتهم الله أبوستليك كلهم فازرز أو تشرش لاتهم كلها أبوستليك فازرز بحالو بعلمني أبوستليك فازرز بحالو دايركت كونكشنز نبورم مس حوارياتي إلى بيت كريستيان فلاتهم الله اليوم أبوستليك فازرز لاتهم الله يوم حجي 4 سيمينيم سنحنا ቅዱስ ኤሌሜንጦስ ናይ ሮማ ቅዱስ ኢግናጢዮስ ቅዱስ ፖሊክራፕ ቅዱስ ፓፒረስ ኣብ ካላይካ ዲፌንደርስ ወይ ከዓ ተኸላኸልቲ ኣብ ቤተ ክርስቲያን ኣብቲ ቅድሚ ኒቅያ ዝነበረ ጊዜ ብዙሕ ሰማዕትነት እያ ትሕልፍ ነይራ ነቲ ክርስትና ብኻልእ መንገዲ ገይሮም ዝገልጽዎ ነይሮም ክርስትና ኣብ መርዓይ ኣምኑን እዮም ብብዙሕ ከጥቅዕዎም ኢሎም ስለ ክርስትና ናይ ሓሶት ዝኾነ ስብከታት ይስበኽ ነይሩ እዚኦም አቦታት ግን ሓቀኛ ንሳቶም መን ምዃኑ ክርስትና ማለት እንታይ ማለት ምዃኑ ክርስቶስ ከመን ኢሎም እዮም ዝኣምንዎ ብጽሑፍ ዝጀመሩ ከዓ ዲፌንደርስ ወይ ከዓ ተኸላኸልቲ ናይቲ እምነት apologist إلى بيت كريستيان تسميهم مالتهم كابزياتهم نابنت قدوس أثينادورا قدوس إيرانيوس حجي ناي بوليكراب ردئي وأجلجالي بوليكراب ناي قدوس يوحنس وقرأ دين يسوع كريستوس بوليكراب كا إيرانيوس مسلو مالتي حجي إيرانيوس أبتهم نتا بيت كريستيان بحماق ملكع ويكا بزي شما بزح سماعت النت مخطوف تزقبروا وازنبروا تحقي نايت بيت كريستيان النت زرئيون زنصرون زنبروا أبوتات يوم مالت بسالساي كا بيت كريستياننا world teachers ويكا نعلم ملوء ممهران إلى سمياتهم دلا أبقوبايتات كمرحتي ኮይኖም ኣብ ኩሉ እቲ ቤተክርስቲያን ዝኣተወቶ ጉባኤታት ሲ ከም ፕሬዚደንት ናይቲ ጉባኤ ዝነበሩ ናይ ዓለም መምሃራን ኢላ ሰሚያቶም ኣላ ካብዞም ኣቦታት እዚኣቶም ሳልሳይ ማለት ንኣብነት ክንርኢ ተኾይና ቅዱስ አትናቴዎስ ዘአፖስቶሊክ ቅዱስ ባሲሊዮስ the great ቅዱስ ሲሪያል ወይካ ቄርሎስ ባሲለስ ይነዘልናኻ ባሲለስ አትናቴዎስ ገርጎሪዮስ ከዓ ቅዱስ ገርጎሪዮስ ሴንት ጆን ፍሮም ደማስቆስ እጂዚ ቅዱስ ሴንት ጆን ደማስቆስ ይነዘልና ብናይ ካቶሊክ ቤተክርስቲያን ናይ መወዳእታ አቦ ኢሎም ዝጽውዕዎ ቤተክርስቲያንና ከዓ all teachers إلى كلا أبتم شادشاي شابعك لزمن زنبرة أبوي
መደምደምታ ናይ ኣቦ ኢላ ናይ ካቶሊክ ቤተክርስትያን ትፈልጦ ማለት እዩ። ቅዱስ ካብሪያኖስ፣ ቅዱስ አምብሮስ፣ ቅዱስ ጆሮም፣ ቅዱስ አጉስቲን እዚኦም ኩሎም ዲፌንደርስ ወይ ከዓ አፖሎጂስት ወይ ከዓ ናይ ቤተክርስትያን እምነት ተኸላኸልቲ ወይ ከዓ ዶክትሪን ናይ ቤተክርስትያን ዓቀብቲ ኢላ ቤተክርስትያን ትፅዋዕ። ኮንፈሰርስ defended Christianity against heresies ከዓ ነቲ ዝነበረ ክሕደት ካብቲ ውሽጢ ቤተክርስትያን ዝነበሩ ኣቦታት ክሕደት ዘምፀአ ነዚ ዝምልሱ ዝነበሩ ከዓ ኮንፌሰርስ ወይ ከዓ ዲፌንደርስ ናይ ሄረሲ ዝበለቶም ቤተክርስትያንና ከዓ ከም በዓል ቅዱስ ዲዮስቆሮስን በዓል ቅዱስ ሴቨሮስ ኦፍ አንቲዮክ ኣለዉ። ኣብ መወዳእታ ኣቦታት ኢላ ትፅውዖም ቤተክርስትያን ሞናስቲክ ፋዘርስ ወይ ከዓ ገዳማውያን ኣቦታት እዮም። ገዳማውያን ኣቦታት በዓል ቅዱስ አንቶኒ፣ ቅዱስ ጳግሜስ፣ ቅዱስ መቃሪዮስ ዘ ግሬት፣ ቅዱስ ሽኖዳ ብዙሓት እውን ኣለዉ ማለት እዩ። እዚኦም ከም ኣብነት ጠቂስናዮም ዘለና እዮም። ብቦታኦም ኣገዳሲ እንተኮይንካ ቤተክርስትያን እውን በቲ ዝነበርዎ ቦታ እውን ሰሪዓቶም ኣላ። ንኣብነት ኣብ ሮማ ዝነበሩ ቦታት ቅዱስ ክሌሜንት ኦፍ ሮም፣ ሄርማስ፣ ጀስቲን ደ ማርቲር፣ ፔተን፣ ማርከስ፣ ሂፖላይተስ፣ ኖቫቲያን እዚኦም ኩሎም ኣብ ሮማ ዝነበሩ ኣቦታት እዮም። ኣብ ካርቴጅ ኣብ ኣፍሪቃ ዝነበሩ ከዓ ኣብ ቱኒዝያ ማለት እዩ ኣብ 200 ዓመተ ምህረት ፖርቱሊያን ነይሩ። ኣብ 205 ድሕሪ 5 ዓመት ዝነበረ ከዓ ፓርፔቶስ፣ ቅዱስ ሲፕሪያን ከዓ ቅዱስ ሲፕሪያን ኣብ 250 ዝመፀ ብዙሕ ቤተክርስትያን ዘበርከተ እዚ ቅድሚ ሕጂ ክንጅምር ከለና ናቱ ኮድ ጌርና ዝፀንሐና ማለት እዩ። ኣብ ኣቴንስ ዝነበሩ ኣቦታት ከዓ አሪስተደስን አተናገራስን ነይሮም ኣብ ኣቴንስ። ከምኡ ኣብ አንጾኪያ ዝነበሩ በዓል ኢግናቲዮስን ቴዎፍሎስን ነይሮም። ከምኡ እንዳበለ ኣብ ቂሳርያ ኣብ ሊዮንስ ወይ ከዓ ኣብ ፈረንሳ ተባሂሉ ዘሎ ሕጂ ኢራኒዮስ ቅዱስ ኢራኒዮስ ነይሮም። ብከምዚ ሃብቲ ናይ ቤተክርስትያንና ክሳብ ክንደይ ዓሚቕ እዩ። ንሕጂ ቁንጭል ኣቢለ ንእሽተይ ኣርእስቲ እውን ክብሎ ይክእልኒ ካብ ኣርእስቲ ዝሓፅር ገይረ እየ ከርእየኩም ክትትን ፀኒሐ ብጣዕሚ ሰፊሕ እዩ። ስለዚ እታ ቤተክርስትያንና ክሳብ ክንደይ ሃብታም ምዃና ክሳብ ክንደይ ኣቦታታ ዝፀሓፍዎ ፅሕፈትን መዓስ ከም ዝነበሩን እምነት ከመይ ነይሮሞ ከመይ ጌርና ከነዖም ክንመስል ኣለና። ወላቲ ናቶም ባዮግራፊ ኣሎ። እዞም ቅዱሳን ንብሎም ዘለና ኩሎም ኣብ ስንክሳርና እውን ኣለዉ። እቶም ቅዱሳን ዘይበልናዮም ግን መፅሓፍቶም ኣለዉ፣ ኣብ ስንክሳርና ግን የለውን ማለት እዩ። ስለዚ ቤተክርስትያንና ዝኩሉ ሃብትታት ኣለዋ። ንእሽተይ ተማሃርናዮ እያ ትመስል። ኣቦታት ኣብ መጻኢ የስፍሕዎ ይኾኑ ክሳብ እዚኣ ነይሮሞ ናብ ኣቦታት ይፍለጥ